كلمتان حبيبتان إلى الرحمن خفيفتان. السلام عليكم ورحمة الله وبركاته. التدريب الأول ቀዳማይ ምልምድ ናይ ሎሚ ሻርዕ ብለና ኣሎ። ሻርዕ ወሲድናዮ ነርና ኣብቲ ደርስ። ሻርዕ ማለት መንገዲ ወይ ጎደና ማለት እዩ። ሻርዕ፣ ሻርዕ። ሕጂ ንሻርዕ ትመስል ካብዚአን ኣርባዕተ ክንመርጽ ኢና። እንሀለ ሓደ፣ ክልተ፣ ሰለስተ፣ ኣርባዕተ። ንዓ ትመስል ኣየነይቲ እያ ክንመርጽ ኢና። ኩልኹም ክትመርጹ ባዕልኹም። ካብ ሻርዕ ካብዚአን ኣርባዕተ ንዓ ትመስል። ኣብዚ ኸ ሙርተፍዕ ኢልና። ሙርተፍዕ ዝበልናዮ ልዕል ዝበለ ማለት። ሙርተፍዕ ንዓ ትመስል ኣየነይቲ እያ ሙርተፍዕ? እዚኣ ድያ? እዚኣ ድያ? እዚኣ ድያ? እዚኣ። ዳሕራይ ከ ኣልመስጅድ ኢልና ኣብዚ መስጅድ ማለት። ኣልመስጅድ ትመስል ዘረባ ካብዚአን ኣርባዕተ ኣየነይቲ እያ? እዚኣ ድያ? ወላ እዚኣ? ወላ እዚኣ? ወላ እዚኣ? ዳሕራይ ኣልሓራም ኢልና መስጅድ ኣልሓራም ማለት። ኣልሓራም። ኣልሓራም ትመስል ኣብዚኣ ካብዚአን ቃላት እዚኣ ድያ ሓራም ትመስል? ወላ እዚኣ? ወላ እዚኣ? ወላ እዚኣ? ካብዚአን ኣርባዕተ። ዳሕራይ ቀሪብ ኢልና ቀረባ ማለት እዩ። ቀሪብ ኣየነይቲ እያ ትመስል ቀሪብ? እዚኣ ድያ ትመስል ቀሪብ? ወላ እዚኣ? ወላ እዚኣ? ወላ እዚኣ? ርኢኹም እንታይ ሽሙ መልሲ ሃቡ። እንተ ደኣ ሕጂ ብዚ መሰለ ወላ ብናይ ብድሕሪት እንተ ደኣ التدريب الثاني. التدريب الثاني البيت كبير. ሕጂ ሻርዕ እንተ ደኣ ርኢና ኣብዚ ሻርዕ ምስ ሻርዕ ትኸይድ፣ በይት እዚኣ በይት እያ፣ ብባእ ትጅምር ኣላ። እዚኣ ድማ ብባእ ትጅምር ኣላ፣ በዒድ እያ። እዚኣ ድማ ብሺን ትጅምር ኣላ፣ ሻርዕ እዚኣ እያ ብሺን። ሻርዕ ንዓ ትመስል እንሀለ እዚኣ እያ ምስኣ ትኸይድ። ሻርዕ ኣብዚኣ ድማ ሻርዕ። እዚኣ ግን ብዓይን ትጅምር ዓን። ኣብኡ ከለና ድማ እዚኣተን በይት ንገልፀን ማለት እዩ። በይት ገዛ ማለት እዩ። በዒድ ርሑቕ፣ ሻርዕ ምን ሽሙ እዚ መንገዲ ወይ ድማ ጎደና፣ ዓን ድማ ካብ። ካብ። ኦኬ፣ ዓንቲ ወይ ሓርፍ ኢልካያ ነርካ እዚኣ፣ ሓርፍ ከም ፊደል ማለት እዩ መስለኒ እወ፣ ብዓረብ። ፕሪፖዚሽን፣ ሕሩፍ ልጀር ወ፣ ዓን እያ። ኦኬ፣ ዓን ወ፣ ከም ቃል ኮይና ሲ በስ ታሽሙ ይኮነት፣ ምልእቲ ቃል ኣይኮነትን። ኦኬ፣ ኣነ ወዲኤ። ሙርተፍዕ፣ መን ነግረኒ ሙርተፍዕ? السلام عليكم. وعليكم السلام. ሙርተፍዕ ንዓ ትመሳሰል እዛ ራብዐይቲ ዘላ እያ ማለት እዩ። ራብዐይቲ። ምክንያቱ እዚኣ እሞ ክንብል ከለና ብሚም ትጅምር፣ እያ። ወዳሕራይ ራ ኣላ፣ መወዳእታ እውን ፋእን ዓይንን ኣሎ። እዛ እታ መወዳእታ ማለት እዩ። ኣይዋ። ትርጉማ ምናልባት ሓፍ ዝበለ ወይ ከዓ ከፍ ዝበለ፣ ልዑል ዝበለ፣ ልዑል ዝበለ። ናይ መጀመርያ፣ I think፣ እስተዒዱ እያ ዘላ መስለኒ። ተዳሎ። ተዳሎ፣ እስተዕድ። ሓውል ኣብ ከባቢ ወይ ከዓ ኣብ ጥቓ፣ ጥቓ ማለት እዩ። ከቢር ዓብዪ። ኦኬ፣ ማሻኣላ። ዓብዪ፣ ሙርተፊዕ ልዑል ዝበለ ማለት እዩ። መን መጽእ እዚኣ? ኣልመስጅድ። ኣልመስጅድ። أنا تفضل. ኣልመስጅድ፣ መስጅድ ማለት ኦኬ። ንዓ ትመስል ሳልሰይቲ። ዓይነት እዚኣ? ሳልሰይቲ ዘላ ማለት እዩ። እዚኣ፣ ኦኬ፣ ኣልመስጅድ። ኦኬ። እታ ካልኣይቲ የጅሊስ፣ ኮፍ ይብል ማለት እዩ። ኦኬ። እዛ ራብዐይቲ ሱር፣ ሓጹር ማለት እዩ። ሓምሸይቲ ድማ የጅሪ፣ ይጎይ። ኣይዋ፣ ማሻኣላ። ሰሒሕ፣ ማሻኣላ። ኣልሓራም፣ መስጅድ ኣልሓራም፣ ቅዱስ ወይ ሓራም፣ መስጅድ ኣልሓራም፣ መስጅድ ናይ መካ መስጅድ። ኦኬ፣ ኣነ ክፍትን። تفضل. ኣልሓራም ወይ ክልኩል ወይ ቅዱስ ማለት፣ ንዓኣ ትመስል ድማ እዛ ካብዚኣ ሲ ሕራይ ዋላ ሳልሰይቲ ንበላ። እዚኣ። እዚኣ ኣልሓራም ቀዳመይቲ ሰላሳ ዘይኮነት ሲ፣ እዛ ሳልሰይቲ ዘላ ማለት እዩ። ኣልሓራም። እዚኣ ማለት እዩ። ኦኬ። እዋ። ሰላሳ ሰለስተ። ኣልሓራም ድማ ጠብዓን ወይ ቅዱስ ወይ ክልኩል። የብኪ ይበኪ። የተዋዛዕ የተወዳእ። የተወዳእ። ውዱእ ይገብር። ኣይዋ፣ ማሻኣላህ። እዚኣ ኸ ሕጂ ቀሪብ። ኣነ ዶ ክፍትን? ተፈደሊ። ሽክራን። ቀሪብ። ንዓኣ ትመሳሰል ከዓ እታ መጨረሽታ ዘላ ፊደል። ኣይዋ፣ ቀሪብ። ኦኬ፣ ማሻኣላህ። ቀረባ ማለት እዩ። ኣይዋ። የኽሩጁ ምውፃእ። የድኹሉ ምእታው። የርክዑ ርኩዕ ምግባር። ቀሪብ ከዓ ከምኣ ማለት ከምታ ናይ መጀመርያ። ኦኬ፣ ማሻኣላህ። ሽክራን። التدريب الثاني። ሕጂ التدريب الثاني እንታይ ዝነግረና ዘሎ? البيت፣ እቲ ገዛ፣ البيت كبير፣ እቲ ገዛ ዓብዪ እዩ። كبير። القفص ንታሕቲ ክወርድ እየ ብኸምዚ ማለት ካብ البيت كبير، القفص كبير፣ እቲ ጋብያ ዓብዪ። المسجد كبير፣ እቲ መስጂድ ዓብዪ። البيت፣ ኦኬ፣ ሕጂ እንታይ እዩ ዝነግረኒ ዘሎ ኣብዚ? البيت كبير ሂቡኒ፣ ከምታ ናይ ዝሓለፈት ክንመርጽ ንዓኣ ትመስል። البيت كبير፣ ኣይነይቲ እያ ከምኣ? እዚኣ ድያ፣ እዚኣ ድያ፣ እዚኣ? እንዳገለጽና ማለት እዩ። البيت كبير። ሕጂ ንምንታይ እየ ንታሕቲ ዝኸይድ ዘለኹ? لأنه ኩሉ ብكبير كبير كبير ስለ ዘሎ ሓደ ግሩፕ እዩ። ኣብዚ ድማ واسعة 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 ስለ ዝበሎ ሓደ ካብ ከምዚ ምኻድ፣ እዚ ግሩፕ ሓደ፣ እዚ ድማ ካልእ ብሓደ፣ እዚ ድማ ሕጂ البيت كبير። መን ነግረን? እቲ ዓንተወይ ብጎኒ ዝነበረስ ሕጂ ንታሕቲ ገይርዎ። ንታሕቲ ገይርዎ፣ ኣይዋ፣ عليك نور። البيت كبير። መን البيت كبير ማለት ገዛ ዓብዪ፣ እቲ ገዛ ዓብዪ። መን ነግረኒ ሕጂ ንዓኣ ተመሳስል ካብዚአን ኣርባዕተ? ኣነ ክፍትን? تفضل، تفضل، تفضل بقى. ኦኬ። ኦልራይት። البيت كبير። ኣይዋ። እዛ እስኪ ካብኣ እስኪ ሓደ፣ ክልተ፣ ሰለስተ፣ ራብዐይቲ ዘላ ማለት እዩ። ራብዐይቲ እሳ ንዓ ትመሳሰል። እዋ። البيت كبير ድማ ዓቢ ገዛ ማለት እዩ። ዓቢ ገዛ። ኦኬ። ማይክ ፍሪ። እዚኣ ኸ እንተ ደኣ ብምሉእ እንተ ወዲእናዮ፣ القفص كبير ማለት እንታይ እዩ? ኣብኡ ከለና ድማ፣ ኦኬ። القفص كبير ድማ ጋብያ፣ ዓቢ ጋብያ። እዚ ኸ المسجد كبير? المسجد كبير ድማ ዓቢ መስጊድ ማለት እዩ። البيت كبير ኢልና፣ السور كبير። ሓጹር ድማ ናይ ገዛ ሓጹር ዓቢ። ኦኬ። ሕጂ እቲ كبير ኩሉ ሻዕ ነቲ እንታይ ሽሙ ዝገልጽ እዩ። كبير ወይ صغير እንተ ኢልና ማለት ነቲ ቀዳማይ ሽም ዝገልጽ እዩ። كبير، كبير، كبير ንብል ኣለና። البيت كبير، القفص كبير، المسجد كبير، البيت كبير، السور كبير። ሕጂ ከብዚ كبير ወዲእና ኣብ واسعة ንመጽእ ኣለና። واسعة። እንህለ ኣብዚ حديقة واسعة። حديقة واسعة። تفضل، تفضل. حديقة واسعة። حديقة واسعة መጀመርያ ዘላ ማለት እዩ። ልክዕ ከማ the same ማለት ሓደ ዓይነት ብሓ ዝጅምራን ሓደ ዓይነት ድምፂ ዘለዎን። ኣይዋ፣ ንኩለን ሓደ። ካልኣይቲ سوق واسعة፣ ገፊሕ ሹቕ ወይ ከዓ፣ ገፊሕ ሹቕ ወይ ከዓ ዓብዪ ሹቕ። واسعة ዝብል ባይ ዘ ወይ ገፊሕ ስታይል ዘርእየና ማለት እዩ። ናቱ ስፍሓት። محطة واسعة፣ محطة I think ናይ መኪና መቆሚ ወይ ከዓ ፓርኪንግ ላት ማለት እዩ። محطة واسعة። እወ። ናይ መኪና መቆሚ፣ ጠጠው መበሊ ዓቢ። ባስ ስታፕ ክኸውን ይኽእል ምሽ? ወይ ከዓ ባስ ስታፕ። ያ። እወ። ኣውቶቡስ ጠጠው ትብለሉ። እወ፣ እወ፣ ኦኬ። ያ፣ ናይ እንዳ ኣውቶቡስ ገፊሕ ዝኸውን። حجرة ክፍሊ ወይ ከዓ ሩም፣ ያ፣ ክፍሊ ማለት ሓደ ክፍሊ ገዛ ወይ ከዓ ሩም፣ واسعة ሰፋሕ ማለት እዩ። ስለዚ ኣብዚኣ ናታ መግለፂ ቃል ዘላ ገፋሕ ትብል እያ ማለት እዩ። ስፍሓት ዝገልፅ ማለት እዩ። ሕጂ ኣቡ ሰዓድ واسعة وكبير እቲ ፍልልይ ሕጂ እንተ ደኣ እዚኣ حديقة ኣልጊሰ البيت واسعة ክብል ዶ ክእል? ወይ ድማ እዚኣ ድማ ኣብዚኣ እዚኣ واسعة ኣብዚ እንተምፅኤያ እዚኣ كبير ድማ ኣብዚ ተዝወስዳ البيت واسعة ክብል ዶ ክእል? البيت واسع ክኸውን ኣለዎ። واسع ክኸውን ኣለዎ። ንምንታይ ገዛ? ምክንያቱ ናይ ተባዕታይ ዝኾነ እንስሳይ ስለ ዝሕዝ ማለት እዩ። أيوه። ያ፣ ስለዚ እታ تاء مربوطة ቅድም ከም ዝነገርካና እወ። ናይ ኣንስታይ ጾታ ተመልክት እያ። أيوه። ኣብዚኣ ሕጂ حديقة ኣንስታይ ዝሕዝ ነገር። أيوه። ሕጂ محطة እንሀለ፣ حجرة፣ حديقة፣ ኩለን እዚአን حديقة تاء مربوطة ብጀካ እዚኣ سوق። سوق ድማ جمع እዩ፣ በስ ከም ብእዝኒ እንተ ደኣ ክንሰምዖ ኣለና እምበር ከም ታሽሙ እዩ፣ ከም ናይ ፌሚኒን ጾታ ማለት ይውሰድ ማለት እዩ سوق። ኣብዚ ኸ شارع المسجد፣ شارع المسجد ከምኣ ተመሳሰል እንታይ ኣላ? شارع المسجد፣ شارع السوق፣ شارع المسجد፣ شارع المطار፣ شارع المحطة። ኣነ ክገብር ዶ? تفضل። شارع المسجد ንዓ ትመሳሰል ሳልሰይቲ ማለት እዩ። شارع المسجد شارع ናይ መስጅድ ማለት እዩ፣ ጎደና ወይ ጎደና ናይ መስጅድ። شارع السوق شارع ናይ ሱቅ፣ ጎደና ናይ ሱቅ ማለት እዩ። ሳልሰይቲ شارع المسجد the same ከም ተቐዳመይቲ ማለት እዩ፣ ጎደና ናይ መስጅድ። شارع المطار፣ شارع مطار ጎደና ናይ መጣር ናይ ኤርፖርት። شارع المحطة ጎደና ናይ ስቴሽናት ማለት እዩ፣ محطة ስቴሽን፣ ስቴሽን ማለት። ما شاء الله። ሕጂ እዚ تدريب እዚ ወላ ንሱ ኣይነገረናን እንታይ እዩ፣ ንምንታይ ክንገብር ኣለና እቲ ኤክሰርሳይስ ገለ፣ ግን ናይ ግድን ክሓልፎ ዘይግባእ ነገር ኣሎ ክገልጾ። እንታይ እቲ ነገር እናለ እዚ البيت كبير، حديقة واسعة، شارع المسجد። እንተ ደኣ ክልተ ቃል መጽዩ፣ ክልተ ሽም ማለት እዩ። እዚ شارع ሕጂ ሽም እዩ። ከምዚ ቅድሚ ሕጂ ዝወሰድናዮ፣ ኣነ ካብ መጽሓፍ ንደገ ከውጽኣኩም ኣይኮንኩን፣ ግን ናይ ግድን እዩ እዚ ክበርህ ኣለዎ። እቲ لأنه ኣብዚ ኣይነገረናን እንታይ እቲ ነገር። شارع ማለት መንገዲ እዩ። شارع المسجد እንተ ደኣ ክልተ ቃል መጽዩ ጥቓን ጥቓን፣ ሓደ شارع፣ እቲ ካልኣይ المسجد። እዚ ድማ شارع السوق፣ እዚ ድማ شارع المطار። እንተ ደኣ ክልተ ቃል መጽዩ፣ ሓደ ضمة ዘለዎ፣ ሓደ كسرة ዘለዎ፣ ነዚ مضاف፣ ነዚ مضاف إليه ይበሃል። እንታይ ማለት? እዚ ናይዚ ማለት እዩ። شارع المسجد መንገዲ ናይ መስጅድ፣ شارع السوق መንገዲ ናይ ሹቕ። እዚ ነዚ ዝስዕብ ማለት እዩ። ሕጂ بيت بكر ኢልና፣ ገዛ ናይ በክሪ እንተስተባሂልኩም፣ ሕጂ ክልተ ሽም እየን፣ ሓደ ضمة ኣለዎ፣ እቲ ሓደ كسرة ኣለዎ። እዚ ነዚ ዝስዕብ እዩ። شارع መስጅድ ኣይኮነን ንشارع ዝስዕብ፣ شارع እዩ ንመስጅድ፣ شارع المسجد፣ شارع السوق፣ شارع المطار፣ شارع المحطة። እዚ ሕጂ ብእንታይ ዓይነት ፎርም ይመጽእ? ሓደ ንሓደ ዝኽተል። شارع ናይ መስጅድ፣ شارع ናይ ሱቅ፣ شارع ናይ مطار፣ شارع ናይ محطة። እዚ ኸ እንታይ እዩ ዝገልጽ ዘሎ? እዚ ሕጂ حديقة واسعة ይገልጽ እዩ ዘሎ። እዚ ሰፊሕ። እዚ ሕጂ حديقة واسعة፣ سوق واسعة፣ محطة واسعة፣ حجرة واسعة እንተስተባሂልና ኣብዚ ሕጂ ألف لام የለን፣ المحطة የለን፣ الحجرة የለን፣ الحديقة የለን። እንታይ እዩ ዘሎ? حديقة ጥራይ። ال የብሉን። ال ኣብዚ ስለ ዘይመጸ፣ ال ስለ ዘይመጸ ኣብዚ ድማ ال ኣይመጸን። الواسعة ኣይበልናን። حديقة واسعة ኤግዛክት ክኸውን ኣለዎ። حديقة እንተ ኢልና واسعة ማለት እዩ። حديقة። ኣብዚ ኸ البيت ኢልና ألف لام መጽዩ። بيت ኣይበልናን። ኣይ البيت ዘ البيت كبير። ሕጂ البيت ኢለ ሱቕ ተዝብል እንታይ ምኾነ ነይሩ? البيت ገዛ። ገዛ እንታይ ማለት? ኣይ ገና ወላ ሓንቲ ትርጉም ኣይሃበን። ገዛ ጥራይ ማለት እዩ እምበር እቲ ሰንተንስ ኣይመልአን። كبير ክብል እንከለኹ ግን ይምላእ ኣሎ። ኣልበይቱ እቲ ገዛ ዓቢ። ኣልቀፈሱ እንተኢለኸ ንበይኑ ቀፈስ ጀስት ጋብያ ማለት እዩ። ከቢሩን እንተኢለ ሕጂ እዚ ሲፋ እዩ። ሲፋ ነዚ። ስለዚ ኡስታዝ፣ ኣይዋ። በይት ንበይኑ ክኸውን ከሎ ገዛ ዝብል ስታይ ምሃበና ነይሩ። ግን ኣብዚ ኣልበይት ስለ ዝብል ዘሎ እቲ ገዛ፣ እቲ ገዛ ጥራይ እዩ ዘሎ። ግን ስለዚ ምሉእ ንክገብሮ እቲ ገዛ ሰፊሕ እዩ። ወይ ጸቢብ እዩ ወይ ገለ ኣሎ ማለት እዩ። ሕጂ ብኣሊፍ ጀሚሩ ኣል ዳሕራይ ቀጺሉ ዝኾነ ቃል ክመጽእ ኣለዎ ማለት እዩ። ክመጽእ ኣለዎ። ኣልበይቱ ከቢር። ሕጂ ሰለስተ ዓይነት ሂቡና ኣሎ። እዚ ኣልበይቱ ከቢሩን፣ ሓዲቀቱን ዋሲዓ፣ ሻሪዑ ልመስጂድ። ክመጽእ እዩ፣ ክምለስ እዩ እዚ ሕጂ እንደገና። እንሀለ التدريب الثالث ردد ما يلي። ረድድ ማለት ድገም ወይ ረድድ ካብ ተርዲድ ደጋግም ወይ ድገም። ردد ما يلي። ቀዳማይ البيت في شارع المسجد الحرام። البيت في شارع المسجد الحرام። መን ይደግመለይ እዚኣ? البيت። أنا ክፍትን። تفضل. أوكي. البيت في شارع المسجد الحرام. البيت في شارع المسجد الحرام. እዚኣ القلم في الحقيبة። القلم في الحقيبة። الطبيب في العيادة. الضابط في المطار. الكتاب في المكتبة. المضيف في الطائرة. መን ይደግመን? ኦኬ፣ ኩለን ሓደ ኩለን ይድገመን። ኣይዋ፣ ሓሙሽተ እየን። ምንባብ ጥራይ ዲና? ምንባብ ጥራይ። ردد ما يلي ዝብል ዘሎ። ኦኬ። البيت في شارع المسجد الحرام. القلم في الحقيبة. الطبيب في العيادة. الضابط في المطار. الكتاب في المكتبة. المضيف في الطائرة. في الطائرة. الطائرة. Not في الطائرة. في الطائرة። ሕጂ እንታይ ነስተባህል? ፊ እንተመፅዩ ድሕሪ ፊ ኩሉ ሻዕ ከስራ ኣሎ። في شارع، في شارع، في الحقيبة، في العيادة، في المطار، في المكتبة، في الطائرة። ፊ ፊ ፊ ስለ ዝመፀ ማለት እዩ። ከምዚ ፊ ማለት ኣብ ማለት እዩ። ምን ካብ፣ ዓን ካብ ወይ ምን ፍሮም። ሕጂ እዚታት እንታይ ይበሃል? ሕሩፍ ልጀር። ሕሩፍ ልጀር ፕሪፖዚሽን ወይ ሕሩፍ ልጀር። ድሕሪኡ ዝመጽእ ቃል ከስራ ክህልዎ ኣሎ። في شارع، في الحقيبة، في العيادة። መን ደግመለይ? ኣው ኣነ ክደግም? تفضل። ኩለን ካብ ሓደ ክሳብ ሽዱሽተ። ኦኬ። البيت في شارع المسجد الحرام. أيوة. القلم في الحقيبة. أيوة. الطبيب في العيادة. أيوة. الضابط. ضاد، الضاد. الضابط في المطار. أيوة، في المطار. في المطار. الكتاب في المكتب. في المكتب. في المكتب. في المكتبة. في المكتبة. المضيف في الطائرة. أيوة، ما شاء الله። መን ደግመለይ? ካልእ መን የንብብ? ኦኬ፣ ኣነ ክፍትን። تفضل. مرحبا. القلم في الحقيبة. الطبيب في العيادة. أيوة. الضابط في المطار. أيوة. الكتاب في المكتبة. ما شاء الله. المضيف في الطائرة. ዳድ ኣሎ። ድሕሪ ዳድ ያእ መፅያ። እንታይ እያ እዚኣ ዳድ? ከመይ ጌርና ነንብባ? ያእ እንተ መፅያ፣ ምስ ያእ ትኸይድ እንታይ እያ? المضيف. أيوة. No. ጽቡቕ ኣሎ። المضيف. ኦኬ። እያ። في الطائرة. ኣይዋ፣ ኣልሙዲፉ ወላ ሓንቲ እንተ ደኣ ዘይጸሓፈ ብኣ ከስራ ምዃና ብያእ ጥቓኣ ያእ ስለ ዘላ ብከስራ ክወስዳ ኣለየን። ኣልሙዲፉ። ማሻኣላህ። صح، شكرا. ወላ ሂ። طيب. ሕጂ البيت في شارع المسجد الحرام. Sorry. تفضلي. ኣይዋ፣ تفضلي. ኦኬ። ካብ መጀመርታ? ኣይዋ፣ تفضلي. ኦኬ። البيت في شارع المسجد الحرام. ኣይዋ። القلم في الحقيبة. ኣይዋ። الطبيب في العيادة. ኣይዋ። الضابط في المطار. الكتاب في المكتبة. المضيف في الطائرة. ما شاء الله. طيب، መን ይገልጸልና እዚ? البيت في شارع المسجد الحرام እንታይ ማለት እዩ? ኣነ تفضل. ኦኬ። البيت في شارع المسجد الحرام። እቲ ገዛ ኣብ መስጂድ ሓራም ትበሃል መንገዲ ዝርከብ። ኣይዋ፣ ማሻኣላህ። القلم في الحقيبة። እቲ ቢሮ ድማ ወይ ርሳስ ኣብ ሓቂባ እንታይ ኢና ኢልና ነርና? መጽሓፍ? ቦርሳ። ቦርሳ። ኣይዋ፣ ኣብ ቦርሳ ኣላ። الطبيب في العيادة። እቲ ዶክተር ድማ ኣብ ውሽጢ ክሊኒክ ኣሎ። الضابط في المطار። ኣዳቢጡ ድማ ኦፊሰር ወይ ድማ ፖሊስ ወይ ድማ ናይ ኦፊስ ሰብ፣ ብትግርኛ ኣዳቢጡ እንታይ ንብሎ? ፖሊስ ወይ ድማ ወተሃደር። ኣዳቢጥ። ኖ፣ ኖ፣ ኦኬ። ግን ኢሚግሬሽን ኦፊሰር ወላ ገለ፣ ኦፊሰር እብሎ ኣብ ሽሙ። ኦኬ። ኦፊሰር። ኦፊሰር። ብትግርኛ እንታይ ይብልዋ? ኣብ ናይ ኦፊስ ሰብ፣ ኦኬ። الضابط في المطار፣ الكتاب في المكتبة። እቲ መጽሓፍ ድማ ኣብ ልዕሊ ጣውላ ኣሎ። المضيف في الطائرة። Not ፊል። ፊጥ። في الطائرة። ኣይዋ። ላም ኣይተንብባ እዚኣ ላም። ኦኬ። ታሽሙ ሸዳ ስለ ዘለዎ እዚኣ። እያ። المضيف في الطائرة። ሙዲፍ ድማ እዚ ምንሹ ማለት እዩ፣ ስቱወርትስ ትብሎም ወይ ድማ ናይ ኣብ ኣየር ዝሰርሕ ሰብ፣ ፊል ጠያራ፣ ኣብ ጠያራ። حبيبتان إلى الرحمن خفيفتان على اللسان ثقيلتان.